እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብዚ እዋን እዚ ምዕባለ ቴክኖሎጂ ሰማይ በፂሑ ብናሃሪ እውን ጭፍሎ ብዘሎ ግዜ ካብ ጥቕሙ ጉዳእቱ እውን እናበዝሐ ይመፅእ ምህላው እዩ ኣብ መፀፃዓን ናቀያይራ ናይ ዛ ዘመናዊት ዓለም ወይ ሞደርን ወርልድ ቁሩብ ድሕረ ባይታ ርኢና ናብ ናይ ሎሚ ዘዳለኹ መደብ ብዛዕባ 5G ኢንተርነት ቴክኖሎጂ ዘላሊ መደብ ክንርኢና ብቐዳምነት ግን ኣብ ርሑቕን ቀረባና ምክታል መስትያት ቤትና ትርከቡ ክቡራት ተኸታተልትና ከመይ ትውዕሉ ኣብዚ ዘለኹሞ ሰላምን ጥዕና እናተመንኹ ክሳብ መወዳእታ መደብና ክትከታተልኒ ምስ ብዙሕ ሰላምታ ብኽብሪ እናዓደምኩ ናብቲ ዘዳለኹ መደብ ከብለኩም ሰናይ ምክታል ዓለም ናብዚ ዘላቶ ናብ ቁሸት ትቕየረሉ ኣብ ዘላ ዝለዕለ ጥርዚ ምዕባለ ቅድሚ ምብፅሓ ዝሓለፈቶም ዓበይቲ ሪቮሉሽን ወይ ሰውራ ናይ ለውጢ ኣብ ሰለስተ ኸፊልና ክንሪኦ ንኽእል እቲ ቐዳማይ ኣነባብራ ደቂ ሰባት ኣብዛ ዓለም ኣብ ሕርሻን ሃድንን ጉልበታዊ ስራሕን ዝተሓፅረ እዩ ነይሩ ብዙሕ ጉልበታዊ ፃዕሪ ውሑድ እቶት ዝነበሮ ብዙሕ ጉልበት ሰብ ብዙሕ ኢነርጂ ዘጥፈ እዩ ቅድሚ 9 ዓመታት ኣብ ሞሶፖታምያ ሮባታት ጥግሪስ ከምኡ እውን እፍራጥ ዝበሃሉ ዋሓይዝ ከምኡ እውን ኣብ ኣፍሪቃ ካብ ፈለግኒል ብመስኖ ብቐለልቲ ማሽን ተጠቂሞም ፅቡቕ ምህርቲ ወይ ፍርያት ሕርሻ ክፍርዩን ትርፊ ካብቲ ዘፍርይዎ ዝነበረ እውን ንዕዳጋታት እናውረዱ ክነግዱ ብምጅማሮም ጀመርቲ ሲቪላይዜሽን ወይ ጀመርቲ ስልጣኔታት ተባሂሎም ከም ዝጥቀሱ ኣብ ታሪክ ተፃሒፉ ንረኽቦ ብድሕርዚ ነዚ ናይ ሕርሻዊ ሪቮሉሽን ዝተክአ ኣብ ቁጠባ ምዕረባውያን እውን ፅቡቕ ነጥበ መቐይሮ ዝነበረ ኢንዳስትሪያል ሪቮሉሽን እዩ ካብ 1760ታት ክሳብ 1840ታት ዝነበረ ኣብ ኢንግላንድ ወይ ከዓ ዓዲ እንግሊዝ ዝጀመረ ከምኡ እውን ናብ ምዕራባውያን ሃገራት ኤውሮጳን ኣሜሪካን ዘስፋሕፍሐ እዩ ነይሩ እዚ ከዓ ዓበይቲ ማሽናት መካይን መጓዓዝያ ክምህዙን ክፍርዩን ስለ ዝጀመሩ ነቲ ዝነበረ ነዊሕ ናይ ኣጋር ጉዕዞ ደቂ ሰባት ዝቐለለን ዝቐልጠፈን ብምግባር ከምኡ እውን ብጉልበት ሰባት ዘይስርሑ ብማሽናት ብምትካእ ኣብ ምዕባል ዓለም ፅቡቕ መቐይሮ ዝነበሩ እዩ ኢንዳስትሪያል ሪቮሉሽን ብዙሕ ናይ ደቂ ሰባት ስራሕ ዕድላት እኳ እንተጥፈ ብመንፅሩ እውን ብዙሕ ናይ ስራሕ ዕድላት ፈጢሩ እዩ ድሕር እዚ ዝሰዓበ ናይ ኢኖቬሽን ወይ ቴክኖሎጂ ሪቮሉሽን እዩ ምዕባለ ቴክኖሎጂ ብዙሕ ብሬይን ወይ ሓንጎል ኣተሓስባ ደቂ ሰባት ዝወሰደ ንዓለ እውን ናብ ቁሸት ዝቐየረ እዩ እዚ ቴክኖሎጂ እዚ ዳርጋ ኣብ ኔትወርክ ኢንተርነት ዝተመርከሶ ኮይኑ ብዙሕ ናይ ደቂ ሰባት ስራሕ ዝመንጠለን ንገለ ውሕዳት እውን ብዘይ መጠን ዝሕብትመን እዩ እምበኣር ከስ ንሎሚ ንሪኦ ብ5G ወይ ከዓ ሓምሻይ ጀነሬሽን ዝፍለጥ ምዕባለ ዋይርለስ ኢንተርነት ቴክኖሎጂ እዩ ካብቶም ዝሓለፉን ዘለዉ ምዕባለታት ናይ ዋይርለስ ኔትወርክ ቴክኖሎጂ ዝቐልጠፈን ዝማዕበለን ኮይኑ ኣብ ሂወት ደቂ ሰባት ክኸትሎ ብዝኽእል ሳዕብን ኣሻቓልን መዛረበን ኮይኑ ዘሎ እዩ ኣብ መፀፃ ናይ ኔትወርክ ኢንተርነት ቴክኖሎጂ ድሕረ ባይታ እንተርኢና ብሕፅር ዝበለ ነዚ ስዕቢ ይመስል ቀዳማይ ጀነሬሽን 1G ኣብ 1980ታት ዝጀመረን ዝነበረን ምዕባለ ኔትወርክ ኮይኑ ብኣናሎግ ዝሰርሕ ኩቡራት መሳርሒታት ቴሌፎናት ሃብታማ ጥራይ ዝጥቀምሉ ዝነበሩ እዩ ባተሪ ክመልእ ግዜ ዝወስድን ዘይተኣደነ ጎደሎታት ዝነበሮን እዩ ነይሩ ነዚ ተጠቂምካ ክትደውል እምበር መሰጅ ክትሳደድ እውን ተኽእሎ ዘይነበሩ እዩ እቲ ካልኣይ ጀነሬሽን ምዕባለ ኢንተርነት 2G ዝሓሸ ኮይኑ ኣብ 1990ታት ዝተቐላቐለን ናይ ዲጂታልነት ተኽእሎታት በሪ ዝኸፈተን በዚ ተጠቂምካ ክትድውልን መሰጅ ክትሳደድን ክትፀሓፍን ተኽእሎ ዝነበሮ እዩ ኮይኑ መፅዩ እቲ ሳልሳይ ጀነሬሽን ወይ ከዓ 3G ኣዝዩ ዝሓሸን ንፁር ምዕባለ ዓለም ዘቀላቐለን ናይ ኢንተርነት ብራውዘር ዘለዎን መሳርሒታት ሒዙ ይመፅዩ ካብ 2003 ክሳብ 2012 ኣብ ሊሉን ንዓለም ክዝውራ እንድሕር ምፅናሕ ብ4ይ ጀነሬሽን 4G ተተኪኡ 4G ናይ ኢንተርነት ዋይርለስ ኔትወርክ ምዕባለ እዚ ሕጂ ንጥቀመሉ ዘለና ምዕባለ ኮይኑ ዝምስገን ቅልጠፈን ብዙሕ ጥቕምታት ዘለዎ እዩ ካብቲ ዝሓለፈ ጀነሬሽናት ኣዝዩ ዝዓብለለን ኣብ ዕዳጋታት ዓለም እውን ዘይተኣደነ ዝርግሐን ኢኮኖሚካል ግሮውስ ወይ ከዓ ዕቤት ቁጠባ ዘምፅአን እዩ ዋላ እኳ ዘይኮን እምበር 4G እውን ከምቶም ካልኦት ግዜኡ ዘብቃዓሉ እናቐረበ እዩ ሓምሻይ ጀነሬሽን ዝፍለጥ ወይ ከዓ 5G ኣብ ከም ሳምሱንግ ዝኣመሳላት ትካላት እንፈተነ ዝቀላቐል ዘሎ ካብ ዝመፅእ ዓመታት 2025 ብማእከላይ ዝርግሐ ክጅምር ተስፋ ተገይሩሉ ዘሎ እዩ
ኣዝዩ ዝቐልጠፈ ምዝሕጂ ዘሎ ምዕባለ ዋይርለስ ኢንተርነት ቴክኖሎጂ ክወዳደር እንከሎ ብ10 ዕፅፊ ዝቐልጠፈ ምዃኑ ዝሕበረሉ ዘሎ 5G ምዝሕጂ ዘሎ ናይ ኢንተርነት ዋይርለስ ቴክኖሎጂ 4G ዘለዎም ፍልሊ ምስ ንርኢ ሓደ ካብቲ ዝዓበየ ፍልልዮም ቅልጣፈ እዩ 5G 10 ዕፅፊ ዝቐልጠፈ ክኸውን ከሎ እዚ ማለት ከዓ 4G ተጠቂምና ሓደ ሃይ ሪዞሉሽን ልዑል ንጻረ ዘለዎ ናይ 2 ሰዓት ፊልም ዳውንሎድ ክንገብር ካብ 7 ክሳብ 8 ደቂቃ ክወስደልና እንከሎ ኣብ 5G ግን 10 ሰከንድ ወይ ከዓ 10 ካልኦት ጥራይ እዩ ዝወስደልና እቲ ካልኣይ ፍልልዮም ላተንሲ እዩ ላተንሲ ማለት ካብ ሓደ ዲቫይስ ወይ ኤሌክትሮኒካዊ መሳርሒ ኮምፒውተር ክኸውን ይኽእል ወይ እውን ሞባይል ቴሌፎን ዳታ ወይ መልእኽቲ ናብ ካልእ ንምስዳድ ብሰርቨር ኣቢሉ እዩ ዝሓልፍ ወይ ከዓ ኣብ መንጎ ናይ ቴሌፎንና እንገብሮ ዝርርብ መልእኽቲ ካብ ሓንቲ ቴሌፎን ናብ ካልእ ንክበፅሕ ዝወስድ ግዜ እዚ ላተንሲ ይበሃል እዚ ከዓ ኣዝዩ ቁልጡፍ ኮይኑ ብሚሊ ሰከንድ እዩ ዝዕቀን ስለዚ ላተንሲ ናይ 4G 30 ሚሊ ሰከንድ ክኸውን እንከሎ 5G ግን 1 ሚሊ ሰከንድ ጥራይ እዩ ዝወስድ ከምሳሳይ ንሪኦ ከዓ ካቨሬጅ ወይ ከዓ ካፓሲቲ እዩ እዚ ከዓ ዘለዎ ዝርግሓን ዓቕሚ ወይ ከዓ ብቕዓት እዩ 4G ዋይርለስ ኢንተርኔት ኔትወርክ ካብ ከተማ ወፃኢ ርሑቕ ቦታታት ወይ ከዓ ዓሚቕ ቦታታት ብዙሕ ዝርግሐ ዘይብሎምን ዝቆራረፁ ሲግናል ዘለዎም እዮም እዚ ከዓ እቲ ዘለዎም ታዋራት ናይ ነዊሕ ማዕበል ፋሕ ኢሎም ዝተተኽሉን ዝተረሓቕቑን እዮም ብኣግራብ ህንፃታት ዝናብ ብሎክ ክኾኑ ወይ ከዓ ክቆራረፁ ዝኽእሉ ፀገማት ዘለዎ እዮም 5G ግን ናይ ሓፂር ማዕበል ዝተቐራረቡ ኣዝዮም ብዙሓት ሴል ታዋራት ዝተተኽለሉ ኮይኑ ዘየቋርፁ ዋሕዚ ሲግናል ማዕበል ዘለዎ ብህንፃታት ይኹን ኣግራብ ብቐሊሉ ዘይዕገትን እዩ ካልእ ኣብ ብዙሕ ህዝቢ ዘለዎ ቦታታት ስታድዮም ክኸውን ይኽእል ወይ እውን ኤርፖርት ኣብ ሓደ ግዜ ብዙሓት ተጠቀምቲ ኢንተርነት ኣብ ዝህልውሉ ጋጣሚ 4G ብጣዕሚ ዝዝሕልን ዝቆራርፅን እዩ 5G ግን ነዚ ፀገማት ዝፈትሕ ካፓሲቲ ወይ ከዓ ብቕዓትን ዘለዎ እዩ እዚ 5G ናይ ኢንተርነት ዋይርለስ ቴክኖሎጂ እዚ ብዘለዎ ቅልጠፈ ሲግናል ኣብዚ ግዜ እዚ ዘይተበፅሑ ኣብ ዝተፈላለዩ መዓላታት ኣብ ከም ሕክምና ስማርት ኤነርጂ ስማርት ሕርሻ ስማርት ሃውስ ከምኡ እውን ሰብ ኣልቦ መካይን ማለት መካይን ብዘይሰብ በዚ ናይ ዋይርለስ ኢንተርነት ኔትወርክ ቴክኖሎጂ ተመሪሐን ካብን ናብን ክጓዓዘን ክንቀሳቀሳን እየን ፍልይ ዝበለ ከዓ ናይ ዲስታንስ ወይ ናይ ርሕቐት ሕክምና በዚ ናይ ኢንተርነት ቴክኖሎጂ ተጠቂምካ ክካየድ ከም ዝኽእል እዚ ማለት ከዓ ሓደ ዝሓመመ ሰብ ንዝለዓለ ሕክምና ካብን ናብን መጓዓዝ ክተርፍ እዩ ማለት እዩ ኣብ ሓንቲ ንእሽቶ ሆስፒታል ናይ 5G ኢንተርነት ኣክሰስ ከምኡ እውን ምዕቡል ናይ ሮቦት መሳርሒታት ጥራይ ዘድልየካ ኮይኑ ኣብ ካልእ ሃገር ዘሎ ዶክተር ናይ ርሕቐት መጥባሓት ክካየድ ከም ዝኽእል ክኢላታት ናይ ዝዓውዲ ዝዛረብሉ ዘለዎ እዩ ኣብዚ ናይ 5G ዋይርለስ ኢንተርነት ቴክኖሎጂ ብዙሓት ሓደስቲ ኤሌክትሮኒካዊ ዲቫይስስ ወይ ከዓ ኤሌክትሮኒካዊ ኣቑሑት ብኢንተርነት ዝሰርሑ ዝነበሩ ነገራት ከም ፍርጅ ሓፃቢት ማሽን ናይ ፅሬት መሳርሒታት ዋይርለስ ናይ ኤሌክትሪሲቲ መሳርሒታት ማሽናት ሮቦታት መካይን ካልእን ናይ 5G ኢንተርነት ኣክሰስ ረኺበን ብኢንተርነት ክእዘዛ ክኽእላ የን መካይን እውን ናይ 5G ዋይርለስ ኔትወርክ ተገጢምለን ምስ ካብዚ ናይዚ ቴክኖሎጂ እዚ ሴል ታወር ሰርቨር ዝስድዱ ዘየቋርፂ ሲግናል ምዝን መካይን ብምረኻብ ዝግበር ምርዳእ ዝኸዳሉ ኣንፈት ብመገዲ ጂፒኤስ ከምኡ እውን ኣብ ትራፊክ ላይት ሴማፎሮ በቲ ዝረኽብኦ ሲግናል ክቋፅርኦ ከም ዝኽእላ ከምኡ እውን ኣብ ነንሕድሕደን ከይጋጨዋን ኣብ ነንሕድሕደን ዘለዎን ርሕቓት ወይ ከዓ ጋ ክሓልየን ክኸዳ ብዝግበርለን ሰንሰራት ምዚ ናይ 5G ዋይርለስ ኔትወርክ ብዘይሰብ ብውሑስ መገዲ ክንቀሳቀሳ ክጅምራ እየን ንኣብነት ክልተ በቢ ንኣንፈት ዝመፀ መካይን ንኸይጋጨዋ ኣብ ዝተወሰነ ርሕቐት ወይ ከዓ ጋክ እቲ ተገጢመለን ዘሎ ሰንሰር በዚ ኔትወርክ ዘይተሓጊዙ የንብቦ እሞ ኣብ ዝተወሰነ ጋክ እንከለዋ ከይተጋጨዋ ኣውቶማቲክ ጠጠው ይብላ ማለት ኩሉ ምንቀሳቀሳትን ጠጠው ይብል እዚ ማለት ከዓ ከምዚ ኣብዚ ግዜ እዚ ናይ 4G ቴክኖሎጂ ስማርትፎንስ ነንሕድሕደን ዝረዳዳ ዘለዋ ኣብ 5G ከዓ ማሽናትን መጓዓዝያን መካይን ነንሕድሕደን ክረዳዳ ክጅምራ የን ማለት እዩ ኣብዚ እዋን እዚ ነዚ ናይ ኢንተርነት ቴክኖሎጂ 5G ንምውናን ኣብ መንጎ ሃገራትን ናይ ቴሌኮሙኒኬሽን ትካላትን ዝግበር ዘሎ ውድድር ጥርዚ በፂሕሉ ዘሎ ብፍላይ ኣብ መንጎታ ርእሲ ሓያላን ምዃና ዝእመነላ ኣሜሪካን ብናይ ቴክኖሎጂ ምዕባለ ብድሃር እትውንጨፍ ዘላ ቻይናን ሓያል ክርክር ፈጢሩ ምህላው እዩ እዚ ዝኸውን ዘሎ ህዋወይ ዝበሃል ትካል መፍረ ኤሌክትሮኒካዊ ኣቑሑትን ናይ ቴሌኮሙኒኬሽን ትካልን ቻይና ን5G ንምውናን ኣብ ዓለም ዝለዓለ ዝርግሐ ንምሓዝን ኣብ ቅድሚ ትግስግስ ዘሎ ኮይኑ ኣሜሪካ ከዓ ብናይ ሃገራት ትካላት ክውንን ድሌት ዘለዋ እዩ ዓብላልነትን ዝርግሐን ቻይና ኣዋን ነዚ ቴክኖሎጂ እዚ እንተዓብሊሉ ኣብ መዳይ ሴኩሪቲ ክስልየና ዝብል ፖለቲካዊ ስጋኣት ኣሜሪካ እዩ ኣብ ዝሓለፈ ዓመታት እቲ ሃገር ብዶናልድ ትራምፕ ትምራሓሉ ኣብ ዝነበረት ግዜ ነዛ ትካል ገዳምቢራትላ ነይራ እያ
እዚ ከዓ ትካል ሃዋዊ ናይ ብሕቲ ትካል ኮይኑ ምስ መንግስቲ ቻይና ርክብ ኣለዋ ስለያዊ ምስጢራት ንመንግስቲ ቻይና ትህብያ ብዝብል እያ ኣሜሪካ ክትከሳ ፅንሐትን እገዳታት እውን ዘንበረትላ እዚ እገዳ እዚ ነቲ ካብ ትካላት ኣሜሪካ ኳልኮም ከምኡውን ኢንተል ዝበሃላ ትካላት ትግዞ ዝነበረት ኣብ ውሽጢ ቴሌፎናት ዝግጠም ቺፕ ካብዘን ትካላት ከይትገዝእን ከምኡውን ካብ ትካል ጎግል እትረኽቦ ዝነበረት ንቴሌፎናት ከስርሕ ዝኽእል ኣንድሮይድ ዝበሃል ኦፐሬቲንግ ሲስተም ካብዚ ትካል ከይትገዝእን ዝእግድ እዩ እዚ ከዓ ነታ ትካል ብከቢድ ከም ዘዳኸማ እዩ ዝግለጽ ካልእ ኣሜሪካ ብዘለዋ ዲፕሎማሲ ተጠቂማ ንኤውሮጳዊ ሕብረትን ካልኦት ሃብታማት ሃገራት ከም ኢንግላንድ ኣውስትራልያ ጃፓን ካናዳን ካልኦትን ምስ ናይ ቻይና ትካላት ህዋወይ ኣብ 5G ውዕል ከይገብራ ተጠንቅቐን ምህላዋ እዩ ኣብዚ ናይ 5G ኢንተርነት ቴክኖሎጂ ድሕሪ ህዋወይ ኣብ ፅቡቅ ገስጋስ ዝርከቡ ትካላት ኤሪክሰን ናይ ሽወደን ከምኡውን ኖኪያ ናይ ፊንላንድ ኮይነን ኣሜሪካ ምዘን ሃገራት ፅቡቅ ምሕዝነት ዘለዋ ኮይና እዘን ትካላት ምስ ትካል ኣሜሪካ ሓቢረን ክሰርሓን ንዕብላለ ህዋወይ ሓሊፈን ኣብ ዋነት እዚ ቴክኖሎጂ እዚ ላዕለዋይ ደረጃ ክሕዛ ካብ ኣሜሪካ ምትብባዕን ሓገዝን ዝረኽባን እውን ይንገረለን እዩ ንምውናን 5G ዝግበር ውድር ቅንዲ ክልተ ኣገደስ ነገራት ክኸውን ይኽእል እዩ እቲ ሓደ በዚ ናይ 5G ጀነሬሽን ዋይርለስ ኢንተርነት ቴክኖሎጂ ኣክሰስ ረኺቦም ዝሰርሑ ብዙሓት ኤሌክትሮኒካዊ መሳርሒታትን ሓደሽቲ ኣፕሊኬሽናትን ክፈሩ እዮም ብመሸጣ ናይዞም መሳርሒታት ዝግበር ንግዲ ኣብ ቁጠባዊ መዳይ ኣዝዩ ኣኽሳቢ ክኸውን እዩ እቲ ኸልኣይ ከዓ ፖለቲካዊ ረብሓ እዩ ሴኩሪቲ ወይ ስለያዊ ስራሓት እውን ብቐሊሉ ነገራት እትቋፀርሉ ስለ ዝኸውን ኣብዚ መዳይ እዚ እውን ኣበርክቶ ስለ ዘለዎ እዩ እቲ ኣለታዊ ጎኒ ናይዚ ቴክኖሎጂ እዚ እቲ ቐንዳ ሸቐል ዝገብሮ ኣብ ጥዕና ደቂ ሰባት ሳዕብን ክህልዎ ይኽእል እዩ ዝብል ስጋኣት እዩ እዚ ከዓ ብዘለዎ ናይ ኤሌክትሮማግነቲክ ስፔክትሩም ራዲሽን ካንሰር ከስዕብ ይኽእል እዩ ዝብል እዩ ዋላ እኳ ከባቢና ብዝተፈላለዩ ኤሌክትሮማግነቲክ ሲግናልስ ከም ናይ ቲቪ ከምኡውን ራድዮን ሞባይልን ካልእን ሲግናል ዝተኸበ እንተኾነ ሳዕብን ከምዘይብሎም ግን ብብዙሓት ክኢላታት ጥዕና ዘረጋገፅዎ እዩ ናይዚ ብሓምሻይ ጀነሬሽን ዝፍለጥ ናይ ኢንተርነት ቴክኖሎጂ ኣዝዩ ልዑል ቅጣፍ ዘለዎ ብምዃኑ ዝተረጋገፀ እኳ እንተዘይኮነ ኣብ ጥዕና ደቂ ሰባት ግን ሳዕብን ክህልዎ ይኽእል እዩ ዝብል ስጋኣት ኣሎ እቲ ኸልኣይ ከዓ ኣብ ሽቕለት ኣልቦነት ንስራሕ ደቂ ሰባት ብምምንጣል ብዙሕ ሳዕብን ክኸትል ይኽእል እዩ ምክንያቱ እንድሕር ድኣ ከም መጓዓዝያ መካይን ሰብ ኣልቦ እንተኮይነን ማሽናት ብሮበት እንተተተክየን ኤሌክትሪክ ዋይርለስ እንተኮይኑ ሕክምና ሓደ ዶክተር ብዲሳንስ ወይ ብናይ ርሓቐት ኣብ ዝኾነ ቦታ ኮይኑ ዝሕክም እንተኮይኑ ናይ ፖስታ ሰራሕተኛታት ንኣሽቱ ድሮናት እንተተኪኦኖ ናይ ፅሬት ሰራሕተኛታት እውን ብኢንተርነት ዝእዘዘ ናይ ፅሬት ማሽናት እንተተተኪኡ ኣዝዩ ብዙሕ ስራሕ ደቂ ሰባት ብቴክኖሎጂ ተተኪኡ ካብ ጥቕሙ ጉዳኣቶ ክበዝሕ ይኽእል እዩ በዚ ከይከውን ናይ ተረፍን ብዙሓት ካብ ህዝቢ ዓለም ን5G ከይተኣተቶ ተቃውሞኦም ዘስምዑ ዘለዉ ዓለም ካብ ዘበነ እምኒ ማለት ስቶን ኤጅ ናብ ዘበነ ቴክኖሎጂ ኢኖቬሽን ክትሰጋገር ኣሽሓት ዓመታትን ብዙሕ ሳዕርን ብዙሕ ትምህርትን ሓሊፋያ ተቐይራ ወይ ማዕቢላ ትምህርቲ መሰረት ኩሉ ምዕባለን ሃብትን እዩ ልክዕ እዩ ከም ሕብረተሰብ ዕድል ኣይገበርና ቅድሚ ናፅነት ብሰንኪ መግዛእቲ ድሕሪ ናፅነት ከዓ እቲ ዘሎ ስርዓት ናይ ዓድና ንገድሊ እምበር ንትምህርቲ ዘተባብዕ ስለ ዘይኮነ ክንስደድ እምበር ክንመሃር ምስ ምዕባል ዓለም ክንጓዓዝን ከም ዓለምና መሃዝትን ኣፍረይትን ክንከውን ኣይከኣልናን ጥቕሚ ትምህርቲ እውን ተኸዊልናን ዘተባብዕ ባይታ እውን ሲኢናን ነዊሕ ዓመታት ፀኒሕና ኢና ትምህርቲ ማዕረ ክንደይ ኣብ ሂወት ወዲ ሰብ ሃናፂ ምዃኑ ምስቲ ናይ ትምህርቲ ፀገብ ሕብረተሰብ ናይዘን እነብረለን ዘለና ምዕራባውያን ሃገራት ክንነብር ምስ ጀመርና ኢና ፈሊጥናዮ ወይ ነፂረለና ክበሃል ይከኣል ስለዚ ብፍላይ ቶም መንእስያት ብትምህርቲ ገዛ ርእስኹም እናሃነፅኩምን ኣብነታውያን ኮንኩም ንሕብረተሰብኩም ክተሃንፁን ከተሰልጥኑን ወለዲ ከዓ ንደቅኹም ቅድሚ ኩሉ ብግቡእ ክተምህሩን ናይ ትምህርቲ ድሌት ክሓድሮም ክትተባብዑን እናተላበኹ ናይ ሎሚ ኣዳልዮ ዝነበርኩ መደብ ኣብዚ ክዛዝም ምሳኹም ፅናሕኹ ተስፋይ ማዕሾ ካብ ሽወደነ ስለምክታልኩም ኣዝየ መስግን ካልእ ግዜ ብካልእ መደብ ክሳብ ንራኸብ ሰላም ወሰናይ ምናየልኩም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ